ራሱን ፈጽሙዋ እንተ ዘይነፈሰ ነዝጎዳ ጉዳዩ ማይክ መኖርዩ አቅድም እግዚአብሔርዋ ሁሉ ቀሊልዩዋ ሁሉ ቀሊልዩዋ በምስጋና ጠራይ ክጽበየካዬ ሁሉ ተለዊጡዋ አነ ክርእዮዬ በምስጋና ጠራይ ክጽበየካዬ ሁሉ ተለዊጡዋ በዓይነይ ክርእዮዬ ሁሉ ተስፋ ከተይዋ እንተ ደንጎዬ ረዳእ ዘይብለይዋ መዓስ ከምኡ ኾይነዋ ኣነ ግን ብኣኻ ኣዝየ ክሕጐሴ ሁሉ ተለዊጡዋ ብርግጽ ክርእዮየዋ ብርግጽ ክርእዮያ በምስጋና ጥራይ ክጽበየካዬ ሁሉ ተለዊጡዋ ኣነ ክርእዮዬ በምስጋና ጥራይ ክጽበየካዬ ሁሉ ተለዊጡዋ በዓይነይ ክርእዮዬ ስርሐይ ኩሉ ሰርሕካዮ ኣብቲ መስቀል ዛዚምካዮ ዘይተኸፍለየ ልቦን የልቦን መስግነካ ስርሐይ ኩሉ ሰርሕካዮ ኣብቲ መስቀል ዛዚምካዮ ዘይተኸፍለየ ልቦን የልቦን መስግነካ እመስግነካ ኣለኹ እመስግነካ እመስግነካ ኣለኹ እመስግነካ ምን ይመስለካ ምን ይመስለካ ምን ይመስለካ ምን ይመስለካ ምን ይመስለካ ምን ይመስለካ ምሳኻዬ ካበልካኒ ኧረ መን እዩ ዝቃወመኒ ምሳኻዬ ካበልካኒ ኧረ መን እዩ ዝቃወመኒ ብለውሃት ብጸጋ ዘጸናንኻኒ ኣነ ብፍቕርኻ ተማሪኸ ኣለኹ ከምቲ ትፈትውኒ እፈትወካ ኣለኹ ከምቲ ትፈትውኒ እፈትወካ ኣለኹ ንስኻ ፈቃር ኣምላኺኻ በይንኻ ምሕረተኛ ኢኻ ንስኻ ፈቃር ኣምላኺኻ በይንኻ ምሕረተኛ ኢኻ ኧረ ምስ መን እሞ ከወዳድረካ ንስኻ በይንኻ ኢኻ መጽና ዘይብልካ ብስናትካ ፍቕሪ ጎይታየ ይፍሉዩ ካብ ወርቅን ብሩርን ኣዝዩ ይበልጽ እዩ ካብ ወርቅን ብሩርን ኣዝዩ ይበልጽ እዩ እፈትወካ እፈትወካ
نسخا فقر أملاخيخا بينغا محرتنيا إخا نسخا فقر أملاخيخا بينغا محرتنيا إخا ببارقة موسى هزبغا كتمرح هياويغا بحر سنتيكا كتحلفو مكلوغا هياويغا اهتا إسرائيل رئيخايو إخا عطا هياو بهياو نتكا مريحكا يوميغا تمالن يومين نزل عليه هياويغا يسوس أيتلوتا تمالن يومين نزل عليه هياويغا يسوس أيتلوتا قويتا اكرم الله بسرار حاغا يسوس اكرم الله بسرار حاغا قويتا اكرم الله بسرار حاغا يسوس اكرم الله بسرار حاغا سراح كافلويو قبل أعداو قادر قيو سراح كافلويو قبل أعداو قادر قيو نسمعي كم مدري كتفليو كاللوغا نمويات كم نقوط كتفليو كاللوغا نسمعي كم مدري كتفليو كاللوغا كم نقوط كتفليو كاللوغا منيرو زحاكز إكا نسغا بين غايغا نسغلو زقابركا كمي زبلكا أملاخيخا اقرم اللخو بأخا كمي زبلكا أملاخيخا اقرم اللخو بأخا كبري عليه زمن متو عصب يالو مهرتي بنيت سنتا سلام أملاخ نعهم يخون كبراتي حواتي دحنديهم أملاخ سمسكنا يخون نايلو ما أنت مدبنا حتصار برنامج اللاتني بصحفي كل زي بوست تقبر بفيديو ديت قبره يقولوني أنبوز حسابات بفيديو خبره متسألو معانتي نسرعت هكذا في القوام متصحف كل سو خمسة خنا أب إيرترا لو سرعت كأني كاب أملاخ كم زي كونا خبرها لكم متسأل مالتي بمسرة متصحف كل سيلو معانت خرداكم دمت اسمع له اللهم دوم ساي يا مغنياتو جل السبات تتقسي رومي عسلسل له نبكال ترجم داوسدو جل السبات أمنتي أبوليتيكا خنسات في بلان زول له شكرنا إرترات أولو ترحي وخول دول له جزو حين تمرد إلى لوجن هافشاوي بمسارة متحف قدس حدا مرد حيزنا هالكيس لنا مالتي هجي سلسة أرستي كهرم حدا هجدف كاب أملاح كم زي كونه كالأي نهجدف كنقاومه متحف قدس مخانو سلسة أمنتي أبوليتيكا خنسات في كنزلنا رابعك شكرنا إرترا بتصلت راح ديكونه سي دمصون كنزلنا بمتحف قدس مسرت إيه لو ما أنت كرئيكم عليه سلازي
ኣብቲ መጀመርያ ንመጾ ስርዓት ኢሳያስ ካብ ኣምላኽ ኣይኮነን ብግልጽ የድ ዛረበ ማለት ካብ ኣምላኽ ኣይኮነን ሕጂ ኣብ መጽሓፍ ቅዱስ ህዝብ ደንገስዎም ኣለዉ ኢሳያስ ንኣብነት ሕጂ ኣደናጊሩ እዩ ኣብ ስልጣን መጽ ማለት ሲ ህዝቢ ኤርትራ ድመረጾ መራሒ ኣይኮነን ተረዲኹኒ ጊዜያዊ መንግስቲ ተባሂሉ መጽኡ ኣታሊሉ 30 ገለን ዓመት ከዓ ኣብ ስልጣን ኣሎ ማለት እዩ ነዚኣ قوام دربيو ناتو حق منقص غيرو حق منقص كمان يلن نعود تعمو اب زوريو سبات غيرو نتعادل رميسوا يركب ማለት ስለዚህ መጀመሪያ ኢሳያስ አምላኽ ድመረጾ ኣይኮነን ህዝቢ ኤርትራውን ድመረጾ ኣይኮነን እዚ ክፈልጠለኩም ስለዚህ ንሓደ አምላኽ ደይመረጾ ህዝቢ ዘይመረጾ መራሒ ከዓ ክትቃወም መጽሓፍ ቅዱሳዊ ሕጂ ንሃዋርያት ወንጌል ከይሰብኩ ከልኪሎሞም ሓደ ግዜ ሃዋርያት ኣብ ሰዓት እንታይ ገይሮም በቃ ስልጣን ነበለ ካብ ኣምላኽ እሞ ንስልጣን ተገዙ ይድብል መጽሓፍ ቅዱስ ኢሎም ነቲ መንግስቲ ክግዝእዎ ኣይተራእዩ እንታይ ደኣ ገይሮም ካብ ንዓኹም ምስማዕ ሲ ንኣምላኽ ምስማዕ ይሓይሽ ኢሎም ወንጌል ኣይትስበኹ ምስ በሎም ንሕና ንኣምላኽ ኢና ንሰምዕ ደላይ ክንግበሩ ኢሎም ወንጌል ክምስክሩ ከለዉ ንርኢ ማለት ስለዚ ስልጣን ኩሉ ካብ ኣምላኽ እዩ ትብል ሮሜ 13 ክብራልኩም እቲ ቦታ እዩ መጽሓፍ ቅዱስ ነቲ ቦታ ይጠቕስረሉ ነቲ ስልጣን እቲ ቦታ ናይ እግዚአብሔር እዩ ማለት እዩ እቲ ኣብ ስልጣን ድመጽእ ግን ካብ ኣምላኽ ኣሎ ካብ ሰይጣን ካሎ ማለት እዩ እቲኦም ካብ ኣምላኽ ድመጹ ብለና ንገበርቲ እከ ይቆጽዑ ገበርቲ ሰናይ እንታይ ገብሩ ይንእዱ መን እቶም ናይ ኣምላኽ ድኾኑ ኣብ ዓድና ደሎ ሕጂ ናይ ኣምላኽ ከም ዘይኮነ ብምንታይ ተላለዮ ወንጌል ዝሰብኩ ይኣስር ፍትሒ ድበሉ ይኣስር ሓቂ ተዛረቡ ይኣስር ዶክተራት የጥፍእ ምሁራት የጥፍእ ዩኒቨርሲቲ ይዓፁ ሕጂ ካብ ኣምላኽ ይድምትና ክፉእ ድገብር ዞ ካብ ኣምላኽ ኣይኮነን እዚ ካብ ዲያብሎስ ክኸውን ኣለዎ ክፉእ ድገብሩ ከዓ እንታይ ይገብር የበራትዕ ሓሰውቲ ከም በዓል ኣወል ኣብ ቅድሚት የውፅኦም ማለት እዩ ስለዚ ቁጥሪ ሓደ እንታይ ኢላልና ስርዓት ግደፍ ካብ ኣምላኽ ኣይኮነን በዓሉ ናብ መድረኽ ዝደየበ እዩ ክንቃወሞ ጥራይ ዘለና ካልኣይ ኣመንቲ ኣብ ፖለቲካ ክንኣቱ የብልናን ዝብሉ ሰባት ኣለዉ ፖለቲካ መጀመርያ እንታይ ማለት እዩ ፖለቲካ ብዛዕባ ምሕደራ ናይ ሕብረተሰብ ምጥቃም እዩ ካልእ ትርጉም የብሉን ኣጠቃቅማ ፍትሒ ሕግን ስርዓትን ገለገለ ማለት እዩ ተረዲኹምኒ ስለዚ ፖለቲካ ኣነ ኣይኣቱነ እንድሕር ትብል ተለኻ ሓደ ኣማኒ እሞ ዓመፅቲ ክመርሕዎ እዮም ዓመፅቲ ሰረቕቲ ወንጀለኛታት ክመርሕዎ እዮም ነቲ መድረኽ ማለት እዩ እምበሽ ኸማን ኣማኒ እዩ ክኣቱ ዘለዎ ፖለቲካ ገለ ሰባት ንሕና ፖለቲካ ኣይምልከተናን እዩ መንፈሳውነት ጥራሕ ይብሉ ንዓባሓወይ እስኻ መንፈሳዊ መጽሐፍ ቅዱስ ተንብብ ኣብ ብርሃን ደለኻ ተሪኣቲኻ ፖለቲካ መን ክኣቱ ተዓማፅቲ ሰራቒ ኣሜሪካ ድመርሓ ደሎ ፕሮቴስታንት ዶ ይኮነን ትራምፕ ዶ ይኮነን ኢትዮጵያ ድመርሓ ደሎ ፕሮቴስታንት ዶ ይኮነን ኣብይ ኣሕመድ ታኹምካ ዳ ኣባኻ ምስ በፅሒ ትቕየር ዘላ ነገር ድሓን እዚኦም ግደፎም ህልው ደለው እዮም ኣብ መጽሐፍ ቅዱስ ሃገራት ድመርሑ ዝነበሩ ሚኒስተራት ኮይኖም ሰበስልጣን ኮይኖም ድመርሑ ዝነበሩ ኣገልገልቲ ኣምላኽ ክንጸልከ ንኽድ ግዴታ ከማነ መንፈሳዊ ሲ ኣብ ፖለቲካ ክኣትው ኣለዎ ኢልካ ትሓትት ሰብ ግዴታኻ እዩ ክትኣትው ኣለካ ግድን ፍትሒ ክትብል ኣለካ መንፈሳዊ ዘይኣተወ ዳ መን ክኣቱ መን ደምፃልካ ሓርነት መን ደምፃልካ ነፅነት ዳ ክትዘልል ቃለስ እወን ፍትሒ ትብል ንዓመፅ ዓመፅ በሉ ይድብል መጽሓፍ ቅዱስ የስ ንብርሃን ብርሃን ንፀልማት ፀልማት በሉ ይድብል ነቲ ብርሃን ፀልማት ድገብሩ ነቲ ፀልማት ካብ ብርሃን ድገብሩ ወይሎም ኢሉ ነቲ ዕረ ጥዑም ነቲ ጥዑም ከዓ ዕረ ድገብሩ ወይሎም ክትመስክር ኣለካ ሓቂ ንሕና መንፈሳውያን ግን ኣብ ፖለቲካ ክንኣትዋ ከለና ንስልጣን ገለ ደይኮና ክንጎይድ ኣለና ንሓቅን ፍትሕን ክነንግስ ስለዚ ዮሴፍ ንኣብነት ንኸይዶ ዮሴፍ ኣብ ግብፂ ቀዳማይ ሚኒስተር እዩ ዮሴፍ ሕጂ ናይ እግዚኣብሔር ሰብ እዩ ግን ቀዳማይ ሚኒስተር ኮይኑ ኣብ ግብፂ የገልግል ነይሩ ካብ ጥሜት ንእስራኤላውያን ደውፅኦም ዮሴፍ እዩ ንሕዋቱ ካብ ሽግር ዘውፅአ ማለት እዩ እንዳ ኮይኑ የገልግል ነይሩ ኣብ
ዘፍጥረት 41 ኣለኩም ቀዳማይ ሚኒስተር ነይሩ ዮሴፍ ያ ዳንኤል ኣብ ባቢሎን እንታይ ነይሩ በዓል ስልጣን ብቕንዕና ድመርሕ ኣገልጋሊ ነይሩ ኣብ ባቢሎን መን ዳንኤል ነቢ ዳንኤል يس ناي أملاغيو بس ناي أملاغيو بس غابت محدرة ناي عبدو آتي خا يقلقل نيرو تاخون كتولنا اليوم حجي منفساو أبوليتيكا خاتو يقولون أبوليتيكا خساتي فيه يقولون قالت ولسي ماني يخوم متحف قدسكم صبيركم ليتم بوو نقص أستير نخيطة نقص أستير أبيتو نقص أستير نتي نهزبا خاصة إذا حسب بوليتيكا وسانة ناي هامان ቀይራቶ ገልቢጣቶ ጀግና ናይ አምላኽ ሰብ መን ንግስት ኣስቴር ናይ አምላኽ ሰብ ኣብ ፖለቲካ ኣትያ ግን ንፍትሒ ትቃለስ ነይራ ስለዚ ንሕና ናይ እግዚአብሔር ሰባት ንሕና ወንጌላውያን ከዓ ኣብ ፖለቲካ ኣትና ንፍትሒ ክንቃለስ መጽሓፍ ቅዱሳዊ እዩ ዓመፅ እንዳራእኻ መቸም ስቕኢልካ ኢድካ ጠሚርካ ኣይርአን ያ ጻዕዳ ክንዛረብ ያ ምክንያቱ ገለገለ ኣመንቲ نأملاخ فرحهم ده يكونوا سقيلهم للو نهجده فرحهم صعدا يتزرب قال منفساوين سولك الله فرحي أملاخ ده يكون السقابيلهم للو فرحي هجده في سقابيلهم للو كي تشوي يفرحوا كي موت يفرحوا كي ساقي يفرحوا بك نتشنو حنزار فرحي أملاخ يكون السقابيلهم للو فرحي هجده يسوع كريستوس كان زيرو نسجان زقتلو هاي تفرحوا منفس نفس قتل دخل حدا أملاخ نعرف فرحه ما من نفرح نأملاخ له نفرح نيشيا سافر سجاز قتلوا حلفتهم أنت حراب أفريقيا ويابتي إرتباط الخاص تفرح بقى الحراب إيدك الله وتصيخا خوهم ستفرح نحكم مسكار تفرح ما حرقم ديهم تربيشكم بس قرفت بعد أبقى رواق زيني خالله نبي إلاس نغيت إلاس ናይ እግዚአብሔር ነቢ ነይሩ ዮሐንስ መጥቆም ቆሙ ስልጣን አይነበረውም እዞም ሰባት እዮም ስልጣን አይነበረውም ግን በቲ ናይ ነቢያዊ ጸጋ ፕሮፌቲክ ጸጋ ነገስታት ክግስጹ ከለው ንሪ ንኣብነት ነቢ ኤልያስ ንኣካብን ሄሮድስን ነቢ ኤልያስ ንኣካብ ክግስጹ ከለው ሪና ኢና ነቢ ኤልያስ ብግልጺ ንኣካብ ዓመፅ እስራኤሉ ንጉስ ይኮ ኣካብ ተቃይሞ ዮሐንስ መጣ ሄሮድስ አይሞ ከመገርካ ተወሳለ ሃይሎ ሰይተሓውኻ ከመገርካ ትእቱ በዚህ አደ ሓለቀ ሄሮድስ ካ ክሳዱ ቆሪጾ ማለት ዮሐንስ መጣ ስለዚ እዚኦም ሰባት እዚኦም በቃ ንሕና ናይ አምላኽ አገልገልቲና ኣብ ፖለቲካ ክናቱ የብልናን ኢሎም ስቕኢሎም ኣይከዱን ዓመፃን እስራኤል ተዛሪቦም እዮም ንሕና ካ መንፈሳውያን ዓመፃ እንዳራእና ክንዛረብ ይግባአና مثالي 31 شموتن ما انت عباس ما انت مثل كلهم شجرات افكا خفت بقنعنا فرد شجرون دخان تتابعوا زي كان مثالي دم صحفي قبرت حلو تحقي نمن واقوم نمفرس تحقي خا نرسي يعني ندومي حلو حقي لي حوي تواقع حلو حقي نمن يدواقع نمفرس تحقي نيسياس نزرقفو مالتي قوام ديبلا بايتو ديبلا حاجر دغبره مالتي إساس حد عسى شعتن كم زبل صبق مغبار تمهارو فتح دليو نستغفع ردئو እግዚአብሔር ንፍትሒ መቀላስ ካብ ኣምልኾ እዩ ቆጽሮ ውይ ትንቢት ኢሳያስ 1:17 ንጹሪ እንታይ ኢሉ ጽቡቕ ምግባር ተምሃሩ ፍትሒ ድለዩ ንስተገፍዐ ርድእዎ እግዚአብሔር ንፍትሒ መቀላስ ከም ኣምልኾ እዩ ቆጽሮ ዋው ንፍትሒ መቀላስ እግዚአብሔር ኣምላኽ ከም እንታይ ቆጽሮ ብለና ኣሎ ከም ኣምልኾ ትንቢት ኢሳያስ معرف حدا عسى شو عتخيلكم أنبوه أنا خارج جباين تأخوان صحفي نفتح مكلاس كم أملوه يزوترو زي أملاخ نفتح خطك على سؤالها فتحي ورد الصورات يفتحوه وانجيل عدنا يصحف حكتب كلها نزي أملاخ كم أملوه يزوترو ما تصحف قدساوي حسب زارو كلهم كابي تنبيت إسياس معرف حدا عسى شو عته إرمياس معرف إسران كلتن ثلاث خارين እግዚአብሔር ከም ዝብራሎ ፍርድን ጽድቅን አውጾ ነትስተዘመተኻ ኣብ ኢድ ዝገፍዖ ካብ ኢድ ዝተገፍዐ ኣናግፎ እግዚአብሔር ከም ዝብራሎ
ፍርድን ጽድቅን አውጽኡ ሓቂ ተዛረቡ ማለት እዩ ነቲ ዝተዘመተ ከዓ ካብ ኢድ እቲ ዝገፍዕዎ ኣናግፎም ነቶም ዝተጨወዩ ኣሕዋትና ነቶም ዝተመንጠሉ ግራቶም ገንዘቦም ንዖም እንታይ ኣናግፎም ብለን ኣሎ ኣብ ኤርትራ ከይድካ ተቃወም ትብለን ኣላ ግዜ ንኩሉ ግዜ ኣለዎ በረክቲ ሓብተይ ንኩሉ ግዜ ኣለዎ ኦኬ ስለዚ እንከይድ ኢና ክንቅፅል ኢና ትንቢት ሆሴዕ ምዕራፍ 8:4 ከምዚ ይብል ንሳቶም ነገስታት አንገሱ ብዘይ ፈቃደይ ግና መራሕቲ ሾሙ ኣነ ግና ኣይፈለጥክዎምን ይብል ንጹር ብናይ ኣምላኽ ፈቃድ ደይኮኑ ብናይ ሰባት ፈቃድ ድመፁ መራሕቲ ኣለዉ ኢሳያስ ብናይ ሰብ ፈቃድ ይመፅ እዩ በቃ ነገስታት አንገሱ ብዘይ ፈቃደይ ግና መራሕቲ ሾሙ ኣነ ግና ኣይፈለጥክዎምን ኣምላኽ ደይፈልጦም መራሕቲ ኣለዉ ኣብ ዓለምና ኣምላኽ ደየቐመጦም ኣብ ስልጣን በቃ እንተተመለሱ ኢሉ ግን ስኢሉ ይፅበዮ እሞ እግዚኣብሔር ኣምላኽ ምምላስ ኣብዮ መወዳእታ ይጠፍኡ ማለት እዩ ኢሳያስ ካብ ሓፂር ግዜ ክእለ ይኽትሪዎ ይኹን ኩላ ዲክታተር ትእለ ያደላ ብዛ 4 ዓመት ጥራሕ ሲ ናይ ሶርያ 224 ናይ ኔፓል 25 ናይ ቬንዙዌላ 26 ርኢና 26 ካና ኢሳያስ ክትመፅያ ወይ ከዓ 27 ዲክታተራት ኩሎም ይተሓዚኦም ዘለዉ ስለዚ እንታይ ንሳቶም ከዓ ነገስታት አንገሱ ብዘይ ፈቃደይ ግና መራሕቲ ሾሙ ኣነ ግን ኣይፈለጥኩም ስለዚ ኣምላኽ ዘይፈልጦም መራሕቲ እውን ኣለዉ ማለት እዩ የስ ፅሩይ ኢና ክንዛረብ ፅሩይ ሓቂ ኢና ክንዛረብ ፃዕዳ ፃላ ተሸፋፊንካ መኻድ የለን ዳር ሕጂ ኣብዚ ሓሳዊ ዘመን ህግደፍ ዝስዕስዓሉ ዘመን ኣብዚኣ ከም ብልኩም ሓደ ጥቕሲ ኦኬ ስለዚ ካልእ እንታይ መሊሰልኩም ስልጣን ናይ ኢሳያስ ካብ ኣምላኽ ኣይኮነን ብሰባት ድመፁ መራሕቲ ኣለዉ ኢለኩም ኣለኹ ካልእቲ ከዓ ንሕና ኣመንቲ ኣብ ፖለቲካ ከነኣትዋ ኣለና ሳልሰይቲ ከዓ ብፀሎት እዩ ዝፍታሕ ናይ ዓድና ነገር ገለገለ ድብሉ ሰባት ኣለዉ ዓገብ ምባል ኣየድልን እዩ ምቅዋም ኣየድልን እዩ ገለ ብለዮም በዓል ነቢ ኤልያስ ግን ንጉስ ኣካብ ክቃወሞ ርኢናና ዮሃንስ መጥምቕ ንሄሮዶስ ተቃይሞ ዳንኤል ነቢ ዳንኤል ሲ እንታይ ተባሂሉ ነቲ ጣዖት ስጎድ ምስ ተባለ ፍኒስትራ ከፊቱ ብፀሎት ተቃውሞ ነይሩ ዳንኤል ተረድዮምኒ ዮሴፍ ፖለቲካዊ መራሒ ነይሩ ኣስቴር ተቃዊማ እያ ሙሴ ንባዕሉ ሙቸት ኣየድለየንን ኢሉ ምስ ህዝቡ መከራ መረፀ ብለና ስለዚ በትረኻ ልዕል ኣማኒ በትረኻ ልዕል ማለት ሲ ስልጣንካ ትጠቀም ሙሴ ናብ እግዚኣብሔር ጨሪሑ ብድሕሪ ፈርዖን መፃን ኣሎ ባሕር ኣሎ በዚ እንታይ ክገብር ኢሎ ፀሎት ግበር ኣይኮነን ኢሎ ኣምላኽ እንታይ ተጠቀም በትሪ ኣብ ኢድካ ተጠቀመሉ በትሪ ማለት ስልጣን ማለት እዩ ኣመንቲ ከዓ ንሕና ስልጣንና ክንጥቀም ኣለና ተረዲኹምኒ ክንዓፁ ክንከፍት ስልጣን ኣለና ኣብ ኤርትራ ገዚኡ ደሎ ክፉእ መንፈስ ኣብ ኤርትራ ተቐሚጡ ደሎ ፀልማት ደበና ይቀንጠጥ እንዳበልና ብፀሎት ንሓሶት እንዳፍረስና ብሓቂ እንዳረታዕና ናይ በዓል ኣወል ሓሶት ብሓቂ እንዳረታዕና ክንከይድ ይግባእና ማለት እዩ ኦኬ ስለዚ እንቶም ንዲክታተር ትፈርሑ ንኣምላኽ ምፍራሕ ገዲፍኩም ንዲክታተር ትፈርሑ ቃል ኣምላኽ ማቴዎስ 10:28 ከምዚ ይብለኩም ንዓኻትኩም ትቃል እዚ ከምዚ እቶም ንስጋ ዝቐትሉ ነፍሲ ግና ቀትልዋ ዘይከኣሎም ኣይትፍርህዎም ይብል እዚ ሂብናኩም ኣለና በቃ ስለዚ ጎይታ ዝተመስገነ ይኹን ሰለስተን ኣብርሄልኩም ኣለኹ ኢሳያስ ካብ ኣምላኽ ድመፀ ኣይኮነን ነገስታት ነገሱ ኣነ ግን ኣይፈለጥኮምን ድብል ፅሑፍ ኣሎ ኣምላኽ ዘይፈልጦ መራሒ እዩ ኢሳያስ ካልኣይ ፖለቲካ ምሕደራ ምዃኑ
نحنا أمنتخاب بوليتيكا خنساتف كم دلنا البوليتيكا تساتفوا ناي እግዚአብሔር አገልግሎት ተኻጽውዕልኩም በዓል ዮሴፍ ኤልያስ ዮሐንስ መጥምቅ ገሲጾም ዳንኤል ሙሴ እዚኦም ኩሎም ኣብ ፖለቲካ ኣትዮም ዝሳተፉ ነይሮም ማለት እዩ ሳልሳይ ከዓ ጸሎት ጥራይ እኹል ይትብሉ ኣብ ልዕሊ ጸሎትካ ዓገብ ምባልካ ኣድላይ ምዃኑ ነጊረኩም ኣለኹ ማለት እዩ ምክንያቱ ብጸሎት ጥራሕ እዩ እንድሕር ትብል ተኾንካ እንታይ ክትገብር ዛእሞ ካብቲ ዓድኻ ወፂኻ ብጸሎት ኣብኡ ኮንካ ደይትጋደል ጸሎት ጌርካ ደይተፍርሶ ሕጂሲ ጻዕዳ ጻዕና ክንዛረብ ፕሮሰስ ክትሳልጥ ከለካ ብጸሎት ጥራይ ዲኻ ናብዝን ናብትን እንዳበልከ ክትጎይብሽ ያ ሕጂ ኣብቲ ልዕሊ ጸሎትካ ነቲ ድዕምት ዓገብ ምባል መጽሓፍ ቅዱሳዊ እዩ ስለዚ ንሓሰውቲ መደናገርቲ በዓል ኣወል ክንቃወሞም ኢና ብመሰረት መጽሓፍ ቅዱስ ጌርና ክንግስጾም ኢና ንሕና ሓጢአት ኣይኮንና ንገብር ዘለና ኣምላኻዊ ሓሳብ ኢና ንገብር ዘለና ሶ ኣረዲእኩም ክኸውን ተስፋ ይገብር እዞም ያ ፖለቲካ ክንኣቱ የብልናን ሓጢአት እዩ ገለገለ ትብሉ ማሓሩና ጥራይ ንክንለኩም ማሓሩና ንሕና ኤርትራ ለምለም ክትከውን ኢና እንደሊ ኤርትራ ክትፍወስ ኢና እንደሊ ኤርትራ ብወንጌል ክትባረኽ ኢና እንደሊ ኤርትራ ልክዕ ከምዚአን በዓል ሩዋንዳ ገለ ክትብልፅግ ኢና እንደላ ሕጂ እንታይ ኤርትራ ትሪኣ ኣለካ እንታይ ኮይና ምድረ በዳ ተቐይራ ማዳ ውፅያ ፋሕሻ በዓል ሜዳ ኤርትራ ከይድካ ራእዮ ድመፁ ሰባት ክውዕልልና ኣለዉ መስሓቅ ኮይና ኣላ ሃገር ኣማኒ ተባሂልካሲ ሃገርካ ክትብልፅግ ኣይትደልን መንፈሳዊ ተባሂልካ ፅቡቕ ክትርኢ ኣብ ዓድኻ ኣይደልን ኣየቕንቑኻ እንዲዮም እዞም መንፈሳውያን ኣብ ኣዲስ ኣበባ ኮንፈረንስ ክገብሩ ቸርች ከፊቶም ሰባት ክድሕኑ ከለዉ ኣይትቐንእን ከምዚ ኣብ ኤርትራ ክኸውን ኣይደልን ዲኻ በቃ ኣብ ስደት ክትኣርግ ኣብ ስደት ክትበል ኢኻ ደሊ ብራዘር ዓዲ ኮለካ ሃገር ኮለካ እሞ ሃገርና ከይትልምልም ዓጋቲ ኮይኑ ደዓግት ደሎ መኒ ኢሳያስ ዝተባሃለ ኣጋንንቲ ትጥቀሙሉ ሰብኣይ ማለት እዩ ንምንታይ ከም ትፈርሕዎን እዚ ሰብኣይ እዚ ያ ተቃወሞ ብፀሎት ተቃወሞ ወላ ብግብሪ እውን ተቃወሞ ምክንያቱ ሃገርና ክትልምልም ኣለዋ ፀኒቱ ወለዶኮ ኣብ ሳዋ ኣብ ገለበል ኣብ ገለ ስለዚ እዚ ክፉእ መንፈስ እዩ ተረዲዮምኒ እዚ ኣብ ዓድና ዓሪዱ ዘሎ ክፉእ መንፈስ እዩ ንጹር ይመልእኽተይ ኢየሱስ ክርስቶስ በይኑ ኣብ ኤርትራ ክነግስ ተቃለስ ኣማኒ በይኑ ክኸብረልና ልዕል ክብለልና ኢየሱስ ክርስቶስ ከይስበኽ ወንጌል ከይስፋሕፍሕ ገዚኡ ዘሎ ጸልማት ኣብ ኤርትራ ብሽም ኢየሱስ ክርስቶስ ስም ዝተበተነ ይኹን ይብል ኣለኹ ናይ ሓሶት መንፈስ ካብ ምድሪ ኤርትራ ተጸሪጉ ይውፃእ ዓማፂ ዲክታተር ከብቅዕ ጥራይ ደሎ ዓድና ፍትሒ የድልይ ኣሎ ቅዋም የድል ኣሎ እስራት ክፍትሕ ኣለዎም መንግስቲ ክመፅእ ኣሎ ኣብ ኤርትራ መንግስቲ የለን እንታይ ዳ ሽፍታ እዩ ደሎ ሽፍታ ካብ ሳሕል ዝመፀ ሽፍታ ዓማፂ ኣይትፍርሕዎ ነዚ መዋቲ ዲክታተራት ኩሎም ተዋሪዶም እዮም ዝኸዱ ካብዚ ዓለም እዚ ኣይትፈልጡን ኢኹም በዓል ሳዳም ሁሴን ኮ ኣብ ቢንቶ ከይም ተረኺቦም በዓል ጋዳፊ ኣብ ቢንቶ እንታይ ኢኹም እንደዚ ሸረቕረቕ ትብሉሎም ህግደፍ እዞም ኣሪጎም ዘለዉ ሽማግለታት ፅባሕ እንዮም ከብቅዑ ፅባሕ እንዮም ክትሓዙ ቀብ ከብሎም እንዲ ጎይታ የስ ነባሪ ህዝቢ እምበር ነባሪ ስርዓት የለን ሓወይ ሓፍተይ ምስ ህዝቢ ኢኻ ክትውግን ዘለካ ምስ ውፅእ ህዝቢ ኢኻ የስ ኢሳያስ ፅባሕ ገዲፍኩም ክኸይድ እዩ ናይ ሶርያ መራሒ ኣብኣ ከሎ ሃዲሙ ሩዝ እንዳበልዐ ሩዝ ገዲፉ ከይዱ ኢሳያስ እውን ፅባሕ ወይ ክሃድሙ ወይ ክትሓዝዩ ኣርባዕተ ነጥቢ ስለዚ ንሕና ኣመንቲ ምስ መን ክንከውን ግባአና ምስ ወገን ሓቂ ምስ ወገን ውፅውዕ መጽሓፍ ቅዱስ እንታይ ኢሉ መፍረስቲ ሕጊ ንረሲኣን ይንእድዎም ሓለውቲ ሕጊ ግን ይዋግእዎም ሓለውቲ ሕጊ መን እዩ እዞም ኣብ ሓቂ ዘለና ሎሚ ወንጌላውያን ኣብ ክልተ ኢና ተፈሊና ንኢሳያስ ዝድግፉ ኣመንቲ ኣለዉ ንኢሳያስ ዘይንድግፍ ኣመንቲ ኣለና ንሕና ንኢሳያስ ዘይንድግፍ ኣመንቲ ኤርትራ ክትምዕብል ኢና እንደልያ ኤርትራ ቅዋም ክህልዋ ኢና እንደሊ ኤርትራ ሕጊ ክህልዋ ኢና እንደሊ ኤርትራ እስራት ክፍትሑ እንደሊ ኤርትራ ክትልምልም ኢና እንደሊ no more dictator no more ኢሳያስ ንጹር ክሳብ መዓስ እዩ ህዝብና ክንበእ ክሳብ መዓስ እዩ ህዝብና ክበኪ ቁሩብ ሕልናይ ትገብሩ እንዲኹም ሓቅኻ ግን ሞጌ ክንስሕ ኣለዎ ህዝቢ ክንደይ ሻዕ እዩ ክንስሓ ርግበ ክንደይ ዓመት ተነሲሕና ብዛዕባ ሃገርና ኣይሰምዓና እንዲ ኣምላኽ ተነሲሕና ባ
ንስሓ ከመይ ድዩ احنا نبي تخرسيان وكيلنا خندي عمل تنسيحنا بغينا قبل على الصلوت كالسي يدلي انا عنتو تنبيت اسياس ام بيقولكم يعني تنبيت اسياس ام بيقولكم نفتح من كلاس كم املو خويد قصر يتصوري ام بيقولكم يعني انت تنبيت اسياس كنقالس غبانا نحق كنقالس غبانا كم ايرتراو دصلكو يلن كم ايرتراو دصوم يلن كم ايرتراو دتوارد خايلن تعبيت الله بتهزبي كاب الله عند الحق قلب له يا فلط ايه ግን زغوينو اب ايرترا دلو سرعت كفرس طايدلو كفرس الله هاجرنا تلملم الله احواتي هاجرنا بونجيل كتعلقلق الله هاجرنا متصاوت غو حلالوت متصاوتي شفاتو يا خوينا الله متصاوتي بعل اول خوينا الله لتقادلو هاجر دمصو አብያለው አጉድጓድ በዓል ቢተወደድ አብርሃ ጎጅላ 15 በዓል አሴር አታ አይደንግጽሁም በዓል አሴር ሲ ክልተ ደቃ ገዲፋ ሰባ ያኽታል ኻብ አሜሪካ ኸይራስ ፍዮር እንዳ ተጸቤት ሲ ፌሮ ሒዞም ኢሳንገለን ዓመት ክጨውይዋ አታ ትድንጉጽ ዲኹም አታ ገለገለ አመንትን ኢሳያስ ትደግፉ አታ ክንደይ ተሐስቡ ገለገለ አመንትን ኢሳያስ ትደግፉ በዓል ሲሄ ማይራአያኩም እንደ እንተ ደቃ 12 ዓመታት በጎዳ ጉድ ዘለዋ أتاني إسياس تدقفوا أمانتسي نايب حقنا أملاخ تولطيهم نايب حق ليهم سخم داقن توليدكم قل نايب حق ليهم منفساوين أتا خندي تشكنو أتا تلبوهم كندي حسن كندي أمانتي تأثيرو ما بقودا قودي تدفينو من يزوط أنا خابت سلمات تنداولوسي أبزي دتعمكم بوتا تقميتكم سي إسياس نبركتولو أتا خندي تحسنو مساهم سخمي يرانا خم تسلي مساهم كبير يرانا أكب نو أمنتي بايزوي أمنت حواتي لومي كنت صارينا كنت شام إسرائيل بشن نو تحاويس كم حد بهيلن قرب حلنا يلن سرين زبهال نجار الله قديف كي أخذ كيدي خاكو برازر على من الفتوتان تأخذهم تقول لهم وا جنزب كهافت خاجر أقوله قديف كي أخذ كيدي خابز مدرنا حق نبر وأتا قال سواتكو بتعميم نجارها أب إيرترا جزا خسر حصل الزري إيرترا بتحكم ملالس حصل الزري سي نيسياس يدقفوا وا إيساياس قلبت كآلي خاسي هاجر كان يتمعبلا أسرة دي في التحلقان تاي جزا قلمدا سبني يتأفئل له أتتحانس كنت متحف قرص زين بيبسا يفلت يخون تولد غير متحف قرص نبقى هاجرنا نحنا أبسم آيات ياكو يميلو هوارات نحنا هاجرنا أبسم آيات كاباقا مرحاني يسوس كريستوس نتصبلنا إلهم هوارات أبسم آي دخون هاجرو دتأمام بيسوس بناي مدري هاجر إيرترا تعطوا خدوهم زلوا قال لا دش أنا أقول من نجاري بقول حق تداري بيد خيط تودع ولا عبد السدت نقرك قدام نجار كاب إيرترا ده حيش وطني هذا لا إيرترا مالت سيولي عبد أبنا هيقدر تاي أبنا هيقدر في زمن إيرترا أنا أطوما أين من يلهم ترديهوني نحنا بس إحنا من دس يكون عندك على سلنا هاجرنا إحنا مع عبد هاجرنا نيوانجيل كن جبرنا عندك على سلنا سلازي ولا عبد السدت نقرك نحكينا ندبر نحكي كنحق الله ينا سلازي حلنا قبرو أمنتي مع الرقبة حلنا قبرا كاب سبي سلام دمتسو كاي ويلكون أنا سلام جن كاب أملاخي دمتسو ناقل أمنت مرة يدقر مكا زي تسأليلو يقولها بروفايلهم كفت بالكاس نا إيسي هسأل دولو ندابارخو نعمات ندابارخ كاس زي تسأل زينا لها ساخا نمتاي داي تسألي نمتاي لا تدقف لها ندحر تقاومنا نمتاي تقاوم لهم يلكم تقاومنا لهم صلوت راح يتقبر مو ساخا نمتاي لا صلوت راح يتقبر نمتاي لا تدقف لها ساخا دقفوا إلكا مسل كامش أنا خاقاومي مسلي قل كم آمنتسي قرب اتي أمروناسي كنا مزازنو لون دي أملاخي بنا ديتا مزازون لهم حما أنا قرن دار أقوم ستدقفوا أتا نزاد حلفت علم نزا حرس علم بعال دانيال رئيها لها قنوع محدرة كنقص الجامو ما بركيتهم بعال يوسف قداماي مينستر نيرو دانيال بابيلون قداماي مينستر نيرو إذا يوم كلتنا إكزابير سبات نفتحك على سنيرو حدا معلتي دانيال تي مرحي نتعودكم له عزيزهم دانيال جن مسكوت نورا كفيتو يقاومنا يرب لنا بتصلوا من صلوته يس نقصات كجاجة يخلو بعد يوحنس متى قاوم نيرو بعد إيلاس
ንኣካብ ተቃይሞ ኣስቴር ነቲ ንጉስ ተቃይማቶ ንህዝባ ከጥፍእ ድመፅእ ኣዋጅ ገልቢጣቶ መን ኣስቴር ኣበይ ለኽና ኢሎሚ ኣስቴር ከ ኣበይ ለኽና ኢሎሚ ዲቦራ ንፍትሒ ትቃለሳ ኣለኽ እንዶ ህዝቢ እንዳጠፍአ ኣጆኻ ትብሉ ሰባት እግዚኣብሔር ኣምላኽ ዓዒንትኩም ይኽፈተልኩም ፅባሕ ከይትጣዓሱ ክትወጊሓ ምእንቲ ርእሳ ኢላ ሃገር ክትወጊሓ ፅባሕ ንጎግን ከይትጣዓሱ ንሕና ክንኣቱ ዓድና ብፍዮሪ ብዕምባባ ክቕበሉና እዮም ወለድና እስኻትኩም ግን ኮር ተገልበጥ ኣብ ስደት ክትበል ኢኹም ማለት እዩ ያ ንዓማፂ ኢሳያስ ኣፈወርቂ ይድግፍዎ ነይሮም እዚኦም ኣብ ስቃይ ህዝቢ ኤርትራ ላምባይ ንስንሱ ነይሮም ተባሂልኩም ታሪኽኩም ክባላሸው እዞም ንኢሳያስ ትድግፉ ማለት እዩ ንኢሳያስ ትድግፉ ኩላትኩም ኣመንቲ ንስንደኩም ኣለና መዝገብ ኣለና ብላክ ሊስት ዝበሃል ኣሎ ኣው ንምዝግበኩም ኣለና ፅባሕ ንጎ ኣብ ሕጊ ክትቀርቡ ኢኹም ህዝቢ እንዳጠፍአ ሃገርና ምድረ በዳ እንዳኾነት ትሕጎሱ ኣለኹም ሓዝን ኢኹም ናይ ገለገለ ኤርትራውያን ኣነማራ ይትገርመኒ ርኢ ከለኻ ስድሮኦም ኩሎም ስለ ደውፅኡ ኣይግድሾም እዩ ብዛዕባ ናይ ኤርትራ ይድግፍዎ በቃ ንኢሳያስ ይንበር ይብሉ ንምንታይ ሓወም ይብሎም ኣዴም ይብሉ ሓፍተ ይብሉ ደቂ ድኻ ያድላዋ ናብ በረኻን ገለ ናብ ብረት እንትኣቱ ዘላ እዚኦም ዓመፀኛታት ዝበሃሉ መርገማዊ ሂወቶም ክዘሩ እዮም ስድራ ቤቶም ስለ ዘይብሎም ኣብቲ ዓዲ ርኢ ከለኻ በፂሖም ጥራሕ ስለ ዝመፁ ንቫኬሽን በቃ ንኢሳያስ ይድግፎም ደቂ ድኻ ግን ኣብ ጎዳጉዳ እትብሎ ማለት እዩ ስለዚ ኣብ ኤርትራ ዘሎ ዓማፂ ስርዓት ክእለ ጥራይ ዘለዎ ብዝተኻእለና ኣመንቲ ብፀሎት ሲቪል ተቃውሞ ዝበሃል ኣሎ ከምዚ ንገብሮ ክንቃወሞ ኣለና ተሓሶታት ተንኮላት ከነፍሽሎ ኣለና ብመፀረት መፅሓፍ ቅዱስ ጌርና ክንብትኖ ይግባአና ማለት እዩ ክብሪ ንኣምላኽ ይኹን ናይ ሎም መዓልቲ መደበይ እዚኣ ትመስል ኣስፋ ሓቢለ ሚረኳለሁ ካልእ ግዜ ብካልእ ክሳብ ንራኸብ ሼር ግበሮ ሰሰናይ